سلام كم يقنيكم كبراتن تخطاتل حريانا أب حريانا نلومي كابستفل عليهم حبراو ميديا استوكسنا يوم حسرتي أقربت حبريتاتات عم نقرب اللو مدبينا تراخبنا زلنا بساعة مفسمتا مدبنا حبيبنا زل نعيسران كلتن عمتات أنستاي مسيلو أبنا يدقى أنستيو قدام زنبرة تبعتاي فرانك تافاريس ودي دومونيكان ريبابليك شماغلة قدمي سوعان سلستن عمتيو ناوز عالم تزنبيرو تافاريس جنا فزانته ولدو بحدقة ترافيك دحر مسانيو مس ፈተናታት እዚ ዓለም ክጋፈጥ ዝፈለመ ህይወት ድኽታም ህፃን ገና ውዕሸልነቱ ገጽ ሰብ ክርኢን ክሳዕ ንህይወት ሓደጋ ክፃወርን ዝገብር መሪር ሓቂ ኮይኑ ረኸቦ ክቕበሎ እውን ግድን ኮነ ታቫሬስ ናይቲ ሽዑ ህፃን ዝጨነቆ ጥንስቲየ እቲ ኮይኑዎ ሽዑ ዝነበሩ ኣመራፂ ኣብ ቀረቡ ናብ ዝርከብ ናይ ደቂ ኣንስትዮ መናንያን መናሃርያ ገዳም ከዕቁብ ምፍታኒ ነይሩ እቲ ተንከባኻቢ መዕበይ ሳን ህፃን ነቲ መማረፂ ዘይነበረ ኣማራፂኡ ተጠቒሙ ኣብ ቀረቡ ናብ ዝርከብ ናይ ደቂ ኣንስትዮ ናይ ብሕቲ ገዳም ይምራሕ ኣብቲ ገዳም ካብ ዝነበራ መናንያን ኣዴታት ሓንቲ ኣደን ነቲ ደኽታም ህፃን ሓቢርዎ ንኽነብር ምስ ኣፍቀዳሉ ዝመረረቶ ህይወት ቁሩብ ትንፋስ ሰርዐት እንተኾነ እዚ ሰቡ ዘይስስነሉ ህፃን እተን ገፀ ናብርሂን መዕበይት ኣዶ ዝኾንኦ ድሕሪ ውሱን ግዝያት ካብ ዓለም ብሞት ተፈልያ ዝተመልሰት ዓለሙ መሊኣ እኳ ዝኸትመት ተመሰለት ህይወቱ ኸድሕን ዘይከውን ኮይኑ ተመሳሲሉ ክነብር ውሳኑ እምበረ ካብ በኣጉ እውን ነዊሕ ፀጉርን ቅርፂ ገፁን ናይ ኣንስተይቲ መልክዕ ስለ ዘላብሶ ብናይ ህፃንነት መልክዑ ኣብቲ ገዳም ዘፅለሉ ሰባት ተባዕታይ ብዛዕባ ምዃኑ ዝፈልጥዎ ነገር ከም ዘይነበሮም ይሕብር ታቫሬስ ሲስተር ዝብል ናይቲ ገዳም ናይ መናንያን መፀውዒ ማዕርግ ኸቲሉ ሲስተር ማርጋሪታ ብዝብል ሽም ይፅዋዕ ከም ዝነበረ እውን ይዝከር ታቫሬስ ከምውሳንኡ ናይቲ ገዳም ደቂ ኣንስትዮ መናንያን መሲሉ ድሕሪ ሕልፈት መዕበይቱ ህይወቱ ኣብቲ ገዳም ቀፀለ ካብ ሓደ ብርኪ ዕቤት ናብቲ ካልእ ብርኪ እንትሰጋገር ተፈጥራዊ ናይ ለውጢ ምልክታት ናይ ታቫሬስ ናይ ገዳም ህይወቱ ኣብ ፈተና ከም ዘእተዎ ይገልጽ ሽዑ ይፍጠሩ ዝነበሩ ሓደሽቲ ለውጥታትን ምልክታትን ተባዕታይ ምዃኑ ንኸይንቃሓሉ ሰፋሕቲ ኣልባሳት ብምኽዳንን ናይ ግዜ ወርሓዊ ፅግያ ሕማም ከም ዝበርትዖ ብምምሳልን መንንቲ እቲ ገዳም ንኸይጥርጥሮ ክገብር ከም ዝፀንሐ እውን ይገልጽ ፍራንክ ታቫሬስ ካብ ህፃንነት ናብ መንእሰይነት ዕድመ እንትሰጋገር ካብ ፈተና ዝዓለም ብዝተወሰነ እውን ከዕቁበላ ዝተፀምራ ገዳም ሓዱሽ ስምዒት እንሆ ክትብሎ ፈሊማ እቲ እኳ ንብሕቱ ጥራሕ ዝፈልጦ ሓቃዊ ተባዕታይነቱ ተንበርክኽ ብኣዋልድ ጥራሕ ኣብ ዝተኸበበሉ ገዳም ማእኸል ብፍሉይ ዓይኑ ኣብ ሓንቲኣ ጥራሕ ክዓርፍ ጀመረ ሲስተር ሲልቪያ ልቢት ደኽታም መንእሰይ ብፍቕሪ ከም ዝኣሰረቶን ዝረተዓቶን ሓቃዊ መንነቱ ክገሃድ መንገዲ ከም ዝኾነተን ሕዚ ኮይኑ ብኣግራሞት ይዝክር ካብ መዓልትታት እቲ ሓንቲ ግና ተባዕታይነት ወግህብላ ፍቕርኺ ዘመናት ዝዓቆርክዎ ሚስጥረ የቃሊዕዎ ክብል ፍቕራዊ ሕቶ ኣቕረበላ ሲስተር ሲልቪያ እታ እኳ መናኒት ሓቃዊ መንነት ኣፍቃሪኣ ድሕሪ ምልላያ ብፍቕሪ ክፃመዱ ፍቓዳ ኾነ ታቫሬስ ነዊሕ ደስ ዝብል ናይ ፅምዶን ፍቕርን ግዜ ከም ዝሕለፈ ይገልጽ ሃንደበት ግና ዘይተሓሰበ ፅንሲ ከም ዝተፈጠረ ይገልጽ ድሕርቲ ሃንደበታዊ ፅንሲ ኣብ ህይወተይ ዘይተሓሰበ ላዕልን ታሕትን ኣስዒቡለይ ክብል ዝገልጽ ታቫሬስ እቲ እዋን ፈታኒ ብዛዕባ ምንባሩ የርድእ ኣዋርሕ እተብ ከርሲ ሲልቪያ ዝዓቢ ዘሎ ህፃን ብዝወሰኸ ቁፅሪ ካብ ገዳም ወፂና ሰሪሕና ውልድና ንዕቢ ዝብል ተደጋጋሚ ናይ ሲልቪያ ሕቶ ክቕበሉ ዓቐበት ከም ዝኾነ ይዝክር እቲ ደኽታም መንእሰይ ዓይኑ ብዓይኑ ክርኢ ኣብ ዝተቓረበሉ መዋዕል ግና ናይ ግድን እቲ ዓመታት ዝዓቆረ ተባዕታይነቱ ገሊጹ ካብቲ ብሕታዊ መራፂ ኮይኑዎ ዝተፀንበሮ ገዳም ወፂኡ ምስ ሓዱሽ ዓለም ክላተም ግድን ገበሮ ሲልቪያ ምስ ውላዳ ግና ናብ ኣሜሪካ ብምጓዓዝ መነባብሮኣ ኣሜሪካ ከም ዝገበረት ይገልጽ ድሕሪ ሲልቪያ ንብሕተይ ህይወተይ ይመርሕ ኣለኹ ዛጊድ ክሳብ ሕጂ ዓመታት ንድሕሪት ተመሊሰ ምስ ሲልቪያ ዘሕለፍክዎ ዘይርሳዕ ምቁር ፍቕሪ ይረአይ ኣብቲ ደኽታምነተይ ዝርስዕ ኩሉ ናይ ገዳም ናብራይ ይናፍቐኒ ክብል ልዕሊ 7 ዓመታት ንድሕሪት ተመሊሱ ታቫሬስ የዝንቱ ክቡራንን ተኸታተልቲ ሕርያና ንሎሚ ዘሰናዳናልኩም ሓበሬታ ነዚ ክትከታተልዎ ዝፀናሕኩም ይመስል ነይሩ ክሳዕ ቀፃሊ ብኻልእ መደብ ንራኸብ ሰሰናይ ትምኒላና